ኣብ ሆሳዕና ቀለበት ንገብረሉ ምክንያት ሰለስተ ምክንያት አሉ እቲ ናይ መጀመርታ ቅዱስ እግዚአብሔር አምላኽና ካብ ጓልጓልካ ተወሊደ ካድሕነካ ዝብሎ ናይ አዳም ቃል ኪዳን ንምሕሳብ ቀለበት ንገብር ተኻልካ ነዲና ቅድስት ድንግል ማርያም ዝኣተወላ ህዝቢ ካድሕነልከ ዝበላ ቃል ኪዳን ብምሕሳብ ቀለበት ንገብር ተሳልሳይ ከዓ ቅዱስ እግዚአብሔር አምላኽና ቃሉ ከይዓፀፈ ንአዳም ልክ ከም ዘድሓኖ ንዓናኻ አድሕነና ንምባል ቀለበት ንገብር ማለት እዩ ጎይታና መድሓኒትና ኢየሱስ ክርስቶስ ኣብ አድጊ ተወጢሑ ምምፃኡ ከዓ ሰለስተ ነገር ኣለዎ እቲ ናይ መጀመርታ ትሕትና ንኽምህረና ኣብ አድጊ ተወጢሑ መፂ ማለት እዩ እቲ ካልእ ከዓ ብነቢያት ወይ ከዓ ብኦሪት ዘመን ንባእሲ ክኸውን ከሎ ኣብ ፈረስ ንሰላም ክኸውን ከሎ ከዓ ኣብ አድጊ ተወጢሖም ይመፁ ነይሮም እሞ ኣነኻ ናይ ሰላም ኣቦ እየ እሞ ሰላም ይንኩን ንምባል ከዓ ኣብ አድጊ ተወጢሑ መፅኡ ማለት እዩ ተሳልሳይ ከዓ አድጊ እንዳሕሪኹማ እንዳሃረምዋ ማይ እንዳፀማኣ ወይ ከዓ እንዳሰቃይዋ ከለው ስቕ ኢላ ልክዕ ስራሕኻ ከም ትሰርሕ ወይ ከዓ ከም ተገልግሎም ልክኹም ከዓ ጎይታና መድሓኒትና ኢየሱስ ክርስቶስ ኣምላኽ እንከሎ በደለኛ ከለና ከዓ ንሕና ወላ ሓንቲ በቃ ብዘይ ጥፋትና ብዘይ ጥፋቱ ስቕ ኢሉ ልክዕ ከም በጊዕ ዘገልገለሉ ስለ ዝኾነ ነዚ ብምሕሳብ ከዓ ኣብ አድጊኻ ተወጢሑ መፂና ወይ ከዓ መፂሎ ማለት እዩ ስለዚ እንኳ ዓብቃዓኩም ወይ ከዓ ናብ ቅድስት ቤተክርስትያን ከዓ ኸድኩም በዓሉ ክተኽብርዎ እሕብረኩም እቲ ካልእ ከዓ ዝኸውን ዘሎ ኣብ ሆሳዕና ናይ መወዳእታ መዓልቲ እያ ናይ ንስሓ ማለት እዩ እዚ ከዓ ወይ ከዓ ናይ ሓዲስ ኪዳን ዝውዳእላ መዓልቲ እያ ድሕሪኡ ስጋብ ትንሳኤ ዘሎ እቲ ናይ ሓዲስ ኪዳን ዝኣተወልና ቃል ኪዳናት ወይ ከዓ ዝሃበና ስልጣናት ኣይንጥቀመሉን ኢና ምክንያቱ ናይ ዘመን ኦሪት ስለናሓስበሉ ማለት እዩ ስለዚ ኣብ ሆሳዕና ንስሓ ክንኣቱ እሕብረኩም